ዕድል እየ ዝዓጽየልኪ ኣለኹ። ናተይ ናትክን ርክብ ኣብዚ ተቋሪጹ እዩ። ዝኾነ ገመድ ሒዘስ በቃ ከእትዮ ዶ መልሶ ዶ ከእትዮ ዶ ዝበልኩሉ ሰዓት እዩ ነይሩ። ኣብ መጨረሻ እሺ ክትብልዮ ዝኸኣልኺ ብኸመይ ነይሩ? ማይ ስጋዕ ዝደፍኣላ ወይተር ጀሚራ ነይራ። ዘልኣለም ክዝክራ። ክቡር ሓንቲ ምስቶም ዕንቁታት ፍቑራት ጉሎ ምኻዳን ከምኡ ድማ ውሩያት ቲክቶከራትን ዩቲዩበራትን ጆንና ሙዘይ ኢና ሒዝናልኩም መጺና ዘለና። ሓዳር ንኽገብሩ ዝሓለፍዎም ፈተናታት ድማ ኣዝዮም ዘገርሙ እዮም። ከየምልጠኩም። ኣብ ዘለኹሞ ሰላምን ፍቕርን እናተመነና፣ ናይ ሎማዓንቲ ዕዱማት ሰብ ሓዳር ኣዝዮም ደስ ዝብሉ መናእሰይ ሰብ ሓዳርን ብዙሓት ድማ ኣብ ማሕበራዊ ሚድያ እትፈልጥዎምን እዮም። ኣዝዩ ደስ ዝብል ጻንሒት ክህልወና እዩ። ሓቢረኩም ዝጸንሕ ድማ ኣነ ቤተልሔም ደስታ እየ። ክሳብ መወዳእታ ምድላዋትና ምሳና ተኸታተሉ። እሺ፣ እንኳዕ ደሕና መጻኹም። እንኳዕ ደሕና ጸናሕኩም። መንገዲ ከመይ ነይሩ? መንገዲ ሓሪፍ። ደሓን እዩ መቸም። ጽቡቕ። እስቲ ኣብ ማሕበራዊ ሚድያ ጆን እና ሙዘይ ብዝብል ኢኹም ትፍለጡ። እስቲ ምስ ተኸታተልትና እውን እናተፋለጥኩም ኣተዓባብያኹም፣ ትውልድኹም ኣብኡ ከለኹም ግለጹልና። እሺ፣ ትውልድና ከባቢ ጉሎ መኻዳ ኮይኑ ከተማ ፈጺ። ዝዓበናሉ እውን ኣብኡ፣ ትውልድና እውን ኣብኡ። ሙሉእ ሽምካ ንገሮም። ብጆን ጥራሕ እዮም ዝፈልጡኻ። ሙሉእ ሽመይ ዮሃንስ ሃይለስላሴ ይበሃል። እሺ፣ ያው ተወለድናሉ ዝዓበና ከተማ ፋጺ ይበሃል። ኣብኡ ዓቢና። ኣነ ድማ ሙዘይ ጸጋይ ይበሃል። መጀመርያ ክትፋለጡ ከለኹምሲ ሙዘይ ተላኺፋ ሰሚዐ። ክልቴኹም ቆናጁ ኣብ ምንታይ ኢኹም ተጋኒኹም? መጀመርያ ዝተራኸብናሉ ኣብ ቤት ትምህርቲ እዩ። ማለት መጀመርያ ናይ ምርኻብና ምንጪ ሻሙናይ ክፍሊ እዩ ነይሩ። ተምሃሮ እናሃለኹም? ተምሃሮ እናሃለና ኣይንፋለጥን ነይርና ብዙሕ። ለኺፋትኒ። ክትበኣሰኒ ደልያ ነይራ። ብዙሕ እንትን ኣይኮንኩን ነይረ ኣነ፣ ብዙሕ ናይ ባእሲ ድሌት ኣይነበረንን ኣብቲ ሰዓት እሱ። ካብኡ ንሱ ሓሊፉ ብዙሕ እንትን ኣይገበርናሉን ንሱ። ማለት ያን ያክልስ ኣየድሃብናሉን ነይርና። ናይ ምፍላጥና ምንጪ እዩ ዝበሃል ንሱ እምበር፣ መበገሲ እዩ እምበር፣ ካብኡ ታሽዓይ ክፍሊ ሓሊፍና፣ እንደ ኣጋጣሚ ኮይኑ ብሓደ ክላስ በጺሕና። ኣብ ታሽዓይ ክፍሊ? ኣብ ታሽዓይ ክፍሊ። እወ፣ ኣብዚኣ ግን ሙዘይ ንዓ ተብኣስ ዝበልክላ ምኽንያት እንታይ እያ? ንምንታይ እዩ? እንታይ ላኽፋኒ ነይሩ መስለኒ። ተባኣሲተ ነይረ። ኦኬ። እና ኣብ ቅድመይ ጸኒሕኒ ኣጋጣሚ ተናዲደ ነይረ። ንዓ ተባኣስ ገለ ኢለዮ። ያው ፈጣሪ ክጽሕፈልካ ዳኾነ ከምኡ ዝገብር። ብኡ ተፋሊጥና። ንዴት። እምበይ ምንም ከይገበረንን ኮፍ ኢሉ ነይሩ ምስ ዓርኩ፣ በቃ ንዓ ተባኣስ ኢለዮ። ግን ትፈልጥዮ ነይርኪ ኢኺ? ኖ፣ እንትን ህናለን ዲና ብዙሕ ኣይንፋለጥን፣ ኣንጻር ስለነበርና ብዙሕ ኣይንፋለጥን። ኣብኡ ተፋሊጥና፣ ኣጋጣሚ ታሽዓይ ብሓደ ክላስ በጺሕና፣ ኣብኡ ኮኔክሽን ተጀሚሩ ማለት እዩ። ካብኡ ፍቕሪ ጀሚረ፣ ፍቕሪ ሒዙኒ። ስቕ ኢልካ ብቐርበት ድዩ ዋላስ ትጋነዩ ተውግዖ ምናምን? ኖ፣ ኖ፣ ምንም እንትን ኣይነበረን። ሽዑ ናይ ዓይኒ ፍቕሪ እዩ ነይሩ። ጀስት ከም መሓዙት ኮይንና ነይርና ኢና፣ ተቐራሪብና ኢና ነይርና። ካብኡ ፍቕሪ ሒዙኒ። ካብኡ ነዚ ሓደ ዓርከይ ኣማኺረዮ፣ ይፈልጥ እዩ ናቲ። ደብዳቤ ጽሒፍለይ እሱ፣ ኣነ ኣይጸሓፍኩላን። ደብዳቤ ጽሒፍለይ ሂብዋ። ንሱ ንባዕሉስ ኣብዚ ደረጃ ንኽንበጽሕ ናቲ ብጣዕሚ ዓብዪ ኣስተዋፅኦ ዘለዎ ሰብ እዩ። እዚ ደብዳቤ ባዕሉ ድዩ ጽሒፍዎ? ባዕሉ እዩ ጽሒፍዎ። ካብ ምጽሓፍ ንላዕሊ ግን የእምና ነይሩ። የዋግዓ ነይሩ። ከምዚ ከምዚ እዩ ምናምን ኢሉ የዋግዓ ነይሩ። ከክንዳይ ኮይኑ ማለት እዩ። ኣነ ይዛረብ ነይረ። ዳርጋ እሱ እዩ ወዲእዎ። ካብኡ መጨረሻ 10ይ ክፍሊ እንግዲህ ካብ ታሽዓይ መጨረሻ ከባቢ እዩ ነይሩ እንትን ፍቕሪ ዝሓዘኒ። ካብኡ ዓመት ሙሉእ ጠይቐ። ካብኡ FB፣ ፌስቡክ ምጽሓፍ ጀሚርና። ይጥየቕ ተኣቢ። ብዙሕ ኣልፊዓትኒ። ዓመት ሙሉእ ለፊዐ። ካብኡ መጨረሻ 10ይ ከባቢ፣ መጨረሻ ፈተና ወዲእና፣ ብፌስቡክ ሕራይ ኢላ። እዎ፣ ኣብኣ ከለኹ ግን እዛ ደብዳቤ ከመይ ገይሩ ጽሒፉለይ ናቲ። ብናይ ባዕሉ እዩ ጽሒፍዎ። እወ፣ ናቲ ጽሒፉለይ። ያው ከምኡ እዮም ኢሎም ንድሓር እንትን ምስ በልና፣ እዛ ደብዳቤ ብምልእታ ጽሒፍዋስ ግምጣላ ጽሒፉ። ናይ መምርሒ ናይ ሓገዝ ባዮሎጂ። ንሳ ትጽናሕ ዶ? ጽንሕ ማ ይብለን። ጽንሕ ማ ይብለን። ደብዳቤ ክህባ ከሎስ ጽሒፉ፣ ኣነስ ኢለ ሃይላይት የርእዮ እምበር ብደንቢ ንባዕሉ የንበብክዎን ነይረና። ካብኡ ድሓር ይርኢ ኣለኹ እቲ ጽሑፍ። ደፋር እያ። ካብ ላዕልኹም ወድኡልና፣ ኣይተንጠልጥልና ንኣና እውን። እንታይ ትብል ነይራ እታ ማእከል ደብዳቤ? ብፍቕርኺ ዝኣክል ናይ ባዮሎጂ። መምሃሪ ሓገዝ ባዮሎጂ እየ ከተቐይረልክኒ እየ ገለ ትብል ነይርዎ ማእከልና። ብዙሕ ኣይረኣኽዎን ነይረ እቲ ደብዳቤ። እሱ ኢለ ሃይላይት የርእዮ እምበር ብድሕሪት ኣብ ዝኾነ ፓርት ከምኡ ዝብል ጽሑፍ ጽሒፍላ። ባይዘይ መቐለዲ። መቐለዲ ክገብሩኒ እዮም ግደፍ። ድሕሪ ሓደ ዓመት ኢኺ እሺ ኢልክዮ፣ ግን እቲ ዝነበረ ከይድታት ከመይ ክትዝክርዮ እስኺ? እወ፣ ድሕሪ ሓደ ዓመት እሺ ዝበልኩሉ፣ ያው ኣብ ሓደ ዓመት ውሽጢ ቁልዕነት እውን ነይሩ። ታሽዓይ ክፍሊ መቸስ ቆልዓ እዩ። ቆልዓ እየ ነይረ። ካብኡ ከዓ ክልቴና ከመይ ጌርና ክንጻመድ ንኽእል፣ ከመይ ጌርና ናብ ፍቕሪ ኣቲናስ ህይወት ዝኣክል ክንመርሕ ንኽእል ዝብል ሓሳብ ነይሩኒ። ኣብ ሽዑ ከዓ ኣብ ዕላማይ ነይሩ፣ ስፖርተኛ ነይረና። ኣብ ስፖርት እየ እንትን ዝብል ነይረ እምበይ ፍቕሪ ምናምንስ ከርክበሉ እየ ኢለ ስለ ዝሓስብ ነበርኩ። ኣብ ስፖርት ኣድሂበ ማለት እዩ። ታሽዓይ ክፍሊ ብሓደ ክላስ ምስ ኮንኩም ከምቲ ዝገለጾ ቅርርብ እዩ ተጀሚሩና። ኣብቲ ቅርርብ ውሽጢ እስኺ ትፈልጢ ነይርኪ ዶ? ለኣኺ ስምዒት ከም ዘለዎ፣ ለኣኺ ፎቲኪ ልካልእ ኸ እንታይ ኢልኪ ትሓስቢ? እወ፣ ቅርርብ ትፈልጥ እንዲኻ። ያው ብፍቕሪ ዓይኒ ዝርእየካ፣ ብክፉእ ዓይኒ ዝርእየካ መቸስ ትፈልጦ ኢኻ ሰብና። ይፈልጥ ነይረ ብደንቢ ገይረ። FB ፌስቡኩም ይጽሕፈለይ ስለ ዝነበረ እንትን የብሉን፣ ኣይህበሉን ነይረ፣ ኣየድህበሉን ነይረ። ዕላማይ መጀመርያ ከሳኽዕ እየ ዝሓስብ ነይረ። ባይዘ ብዙሕ ዓላማታት ነይሮምኒ፣ ግን ያው ብግዜ ሂደት ክሳኽዑ እዮም ኢለ ይሓስብ። ኣብ ፍቕሪ ዓይኒ ክርእየኒ ከሎ፣ ያው ቀጣን ጓል ብጣዕሚ እዩ ዝፈቱ ነይሩ። ሕዚ እንዳው ምስ ወለድኩ በቃ ተጋዒትኪ እናበለ 10 ግዜ ስፖርት ከጀምረኪ እናበለ እዩ እንትን ዝብለኒና፣ ቀጣን ጓል ብጣዕሚ እዩ ዝፈቱ ነይሩ። ቅጥነተይ ማሪኽዎ ይመስለኒ። ካሊእ እንታይ ማሪኸካ? ቀጣን ነይሩ። ሽንቅጥቅጥ እያ ዝበለት ነይራ። ሽዑ ሰዓት ፎትያ ዝገበረካ እሱ እዩ ነይሩ። ብዝበለፀ እውን። ካብኡ ከዓ ድርቕ ዝበለት እያ ነይራ። ህልኽ ዝዓይነቱ እዩ እውን። እስኺ ኸ ቅድሚኡ ማለት ክሓተኪ ከሎ ምስቲ ዕላማታትኪ ካልእ ካልእ እዩ ኖኖ ትብልዮ ነይርክና? ምንም ስለ ፍቕሪ ምንም ጆን ክምርዖ ኢለ ዝሓስበሉ ኣእምሮስ ኣይነበረንን። ብሓፂሩ ካልእ እዩ ሓሳበይ ነይሩ። እና ካብኡ ኣብ ዓስራይ በቃ ተማሪኸሉ ምንም ክገብር ኣይከኣልኩን። እሺ ኢለዮ ማለት እዩ። ባይዘወይ ቅድሚኡ ግን እንትን ነይርኪ፣ ጠየቕቲ ነይሮም ወይ እምበይ ብወለዲ ንባዕሉስ ጠየቕቲ ነይሮም ወይ? ኣይነበረኸን? ኣይ ነይሮም እዮም። ብገዛም ኣብየ እየ ነይረ። ተመርዖ ተባሂለ ኣብየ እየ ነይረ። ክምርዖስ በቃ መደብ ኣይነበረንን። ኩለን ኣሕዋተይ ብንእሽተይን ተመርዕየን፣ ያው ኣነ እውን ክምርዑን እዮም ስለተገደድኩ ናብ ኩዕሾ እንትን ኢለ ማለት እዩ። ናብ ስፖርት ውፅእ ውፅእ ምባል ምስ ጀመርኩ፣ ያው ንወለደይ ውፅእ ውፅእ ከልምዶም ኣለኒ ኢለ ውፅእ ውፅእ ምባል ጀሚረ ስፖርት ማለት እዩ። ያው ግን ካብ ምምርዓው ኣይቀረኸን። ኣብ መጨረሻ እሺ ክትብልዮ ዝኸኣልኺ ብኸመይ ነይሩ? ዝወሰንክሉ እንታይ እዩ ነይሩ? እወ፣ ብጣዕሚ እዩ ዘቀባጥረለይ። ካብ በቃ ናይ ቆልዓ ኣይኮነን ዝሓስብ፣ ሓሪፍ ኣተሓሳስባ ኣለዎ። ካብኡ እውን በቃ መልክዑ እውን ክፈትዮ ዝገበረኒ ውህናኡ መልክዑ እና በቃ እሺ ኢለዮ። ዝመፀ ክመፅእ ኢልና ደፊርና ኣቲናዮ ማለት እዩ። 10ይ ክፍሊ ባይዘወይ ኣብኣ ከለኺ ኣብ 10ይ ክፍሊ እሺ ክብሎ ሳልሳይ ዕረፍቲ እኒኦ ዶ? ሳልሳይ ፐሬድ ተማሂርካ ሳልሳይ ፐሬድ ከኣቲና ሂስትሪና፣ ሂስትሪ ዝምህሩና ቲቸር ድርቕ ኢሉ ኣብይዎም በቃ ከይመለስክለይ ኣይትስእን ኢሉኒ ካብዚ ኮፍ ምባል እዩ ምሳይ ማለት እዩ። ኣታ ተስእ እናበልዎ በቃ ኣይትስእን ኢሉ። ኦኬ፣ ምሳኺ ኮፍ ኢሉ ድዩ? እወ፣ ምሳይ ኮፍ ኢሉስ በቃ ከይነገርክኒ። ካብኡ ቦታኻ ተመለስ ድዩ ዋላ ውፃእ? እዎ፣ ቦታኻ ተመለስ በቃ፣ ከምዘይሰምዐ ጸጥ ኢሉ፣ ከይመለስክለይ ትስእን ገለ ኢሉኒ ሽዑ። በቃ ሼም ሒዝኒ ኣብ ደፍተር ዝኾነት መልሲ ሂበዮ ማለት እዩ። ኣይተሰአን ግን ድርቕ ኢልዎም እዞም ቲቸር። እንደውም በቃ ሳይለንት ዝበሃል ተምሃራይ እዩ ነይሩና። በቃ ድርቕ ኢልዎም፣ ሰሙን ገሪምዎም፣ እንታይ እዩ ዝኾንሎ ዝቆልዓ ኢሎም ማለት እዩ። ካብኡ በቃ ድርቕ መሰለኒ፣ ወይ በቃ ይፋትሐኒ እኒአ ኢለ እሺ ኢለካ። እምበርከ? በቃ ኣይትፋትሐንን ኢለ እሺ። ደግሚያ ዶ ኣብ ገዛ? እዚኣ እንትን ይስተርለትና ኣብ እሺ ምባል ማለት እዩ። ካብኡ ብፌስቡክ እሺ ኢለዮ። ባዕልኺ እንደገና ጽሒፍኺ ማለት እዩ። ይጽሕፈል፣ ብጣዕሚ ይጨቕጨቃ፣ ባይዘ ብጣዕሚ ይጨቕጨቐኒ ነይሩ ፌስቡክ። ካብ በቃ እሺ ኢለዮ። ኣብ ክላስ ይለዓል ኢሉ በልካሉ ምኽንያት እንታይ እዩ? ማለት እምቢ ተትብለካ ከ እንታይ ኢኻ ትገብር ነይርካ? ማለት በቃ ናይ መጨረሻ እንትን ዝበጻሕኩሉ ሰዓት እዩ ነይሩ። ወይ እምቢ ወይ እሺ፣ ሓደ እዩ መልሲ። እምቢ ተትብለካ ለ በቃ ድሕሪኡ ንኸይትጥይቓ ማለት ድዩ? እሺ ኢልካ ሓሳብ እኳ ተኾይኑ እምበር ኣይመቋረጥኩን። እሺ እስካዕ ትብለንስ ዝተኻእለኒ ነገር ክገብር ነይረ እየ። ካብኡ ዝኾነት ወረቐት ጽሑፍ ነይርዋ ድዩ? ወረቐት እወ። እሺ ግን ኣይኮነን። ክሓስበሉ። ክሓስበሉ እየ። ክሓስበሉ። ኣብዚ ደፍተር ኣእትያስ ኣነ በቃ እሺ ከም ዝበለትኒ ሓሲበ እየ ከይደ። ኣብ ደፍተረይ ጽሒፋስ ኣብ ደፍተረይ ሂባትኒ። ተረእኻ ክሓስበሉ። ናብ ቦተይ ተመሊሳ ማለት እዩ። ካብኡ ተረእኹ ክሓስበሉ እዩ። ካብኡ ኣብቲ ሽዑታት ኣብ ቀረባ እዩ ብፌስቡክ ምሸት ሓሳባ ቀይራ እያ መስለኒ። እሺ ክትብለኒ ክኢላ። እወ፣ ብደርፍታት እውን በቃ ከምዚ እኒ መዓት ደርፍታት እዩ ዝድርድረለይ ነይሩ። በቃ ናይ ፍቕሪ ዱዝ እየ ነይረ ኣነ ኸዓ። ምንም ስለ ፍቕርስ በቃ ዘይሓስበሉ ኩነታት እዩ ነይሩ። እና በቃ ዝሮ ዝሮ ናብ ኢዱ ኣእትዩኒ። እሺ ኢለዮ ማለት እዩ። ካብቶም ዝጋበዝኻያ ደርፍታት፣ ግጥምታት ለተልእኸላ ነይርካ ኢኻ። ካብኦም እስቲ ብፍሉይ ተስታውሶ? እወ፣ ብሙዚቃ ማለት ብዙሕ እየ። ኣነ ንባዕለይ ኩሎም ረሲዐዮም እየ። ብዙሕ ናይ ሙዚቃ ኣዳማፂ እውን ኣይኮንኩን። ብዙሕ ኣይሰምዕን፣ ኣይደርፍን፣ ኣየዳምፅን ሙዚቃ ክበሃል ይከኣል እዩ። ኣብቲ ሰዓት እሱ ግን ብደመ ነፍሲ ይመስለኒ ብዙሕ ሙዚቃታት እየ ዝሰምዕ ነይረ። ካብኡ ብዙሕ ሙዚቃታት እውን ይጋብዛ ነይረ። ካብቲ ናይ መጀመርያ ሙዚቃይ ግን ትርታይ። ትርታይ እኮ እሺ ምስ በልኩኻ እኮ እዩ። ኖ፣ ኖ። ትርታይ እኮ መጀመርያ ምስታ ደብዳቤ ጽሒፈ ዝለኣኽኩልኪ። ኦኬ፣ ሶሪ፣ ይቅርታ። ኣብቲ ደብዳቤ ብድሕሪት እንደውምስ ኩሉ ትደርፊ እዩ። እቲ ክልተ ግዜ ዝብል ምሽ ኣለዎ። ኣሃ፣ ናይዚ ግጥሚ ክልተ። ናይቲ ክልተ ግዜ ምሽ ኣሎ። ኣብቲ ጽሑፍስ ክልተ ግዜ ምናምን እንታይ ምስ ገለ እናገበርኪ ልኢኸላ ነይረና። ዘይርስዖ ኣነ እስካዕ ሎሚ እውንስ ኣብ እንትን ኣብ ፍቕርና ቦታ ዝበሉ ደርፊ ናይ መጀመርያና ብኡ ምኽንያት እውን እሺ ክትብለኒ ክኢላ ይብል ኣነ። ደስ ይብል። ብድሕሪኡ መጀመርያ ግዜ ክትጋነዩ ከለኹም ማለት ብፌስቡክ እሺ ኢላትካሲ ብኣካል ክተግንያ ከለኻ እሺ ከም ዝበለትካ እናተረደእካ እቲ ዝነበረ ስምዒት ክተግንያ ከለኻ እንታይ ተሰሚዕካ? መዓዝ ኣበይ ኸ ተጋኒኹም? እወ፣ እቲ ናይ መጀመርያ ክንራኸብ ከለና በቃ ናይ ምፍራሕ ስምዒት ማለት ድሕሪ ብዙሕ ቢያንስ ድሕሪ ሓደ ዓመት ጥያቄ ተመሊስለይ ክረኽባ ከለኹ በቃ ፈሪሐ ከምዚ ኣፍቂረያስ ምስ ረኸብክዋ ካልእ ከዋግዓ ከዕልላ ናይ ልበይ ክነግራ ገለ እየ ዝሓስብ ነይረ ቅድሚኡ፣ ቅድሚ ምርካበይ ማለት እዩ። ምስ ረኸብክዋ ግን ቃላት ንባዕሉ እዮም ጠፊኦምኒ። ስኽለ እሺ ኢኺ ኢልክዮ እኒኤኽና፣ ዓርክኺ ፍቕረኛኺ ንምግናይ ኢኺ ትኸዲ ዘለኺ፣ እንታይ ይስምዓኪ ነይሩ ሽዑ? እወ፣ ንመጀመሪኡ ወይ ኣብ ትምህርቲ ቤት ብደንቢ ስለ ንፋለጥ ያው ያን ያክል ኣይተሓፋፈርናን። ግን ናይ ብሓቂ ድዩ እንትን ድዩ በቃ ምትሓዝ ምስ ኣበዮ በቃ ናይ ሓቂ ዲኺ እሺ ኢልክኒ ምናምን ዝብሉ ነገራት ኢልኒ ነይሩ። በቃ ክእውጅ ዶ ገለ ዝበለሉ ሰዓት እዩ ነይሩ። እና ብኸምኡ ተዘራሪብና ንእሽተይ። ኣብ ፍቕሪ 7 ዓመት ኢኹም ጸኒሕኩምዎ። እስቲ ኣብ 7 ዓመት ሙሉእ ደስ ልብል ዘሕለፍኩምዎ ግዜታት፣ ብሓደ ላሃለኹም ተጓንፎ ክኾን ይኽእል እዩ። ኣብ 7 ዓመት ውሽጢ ዘሕለፍኩምዎ እስቲ ተዘክሩና። እሺ፣ እንተ ክምልስ? ያው 7 ዓመት ኢልና ኢና እምበር፣ ዝሓደ ዓመት ኣይቆጸርናዮን። ዝሓደ ዓመት ናይ ትምህርቲ ቤት ኢልና ኣይቆጸርናዮን። ሕዚ ናብ 9 ከባቢ ንኸድ ኣለና። እግዚኣብሔር ይመስገን። እና በቃ ብጣዕሚ ንፈትዮ ኣብ ናህና ፍቕሪ ክረምቲ ክረምቲ ብጣዕሚ ማይ ንውቃዕ ኢና። ማይ ወፂና ማይ ንውቃዕ ኢና። በቃ እቲ እሱ ላይፍ ብጣዕሚ ዘይርስዐና እዩ። እና በዚ ኣጋጣሚ እንዳውም ማይ ጅፍጅፍ ኢልና እናኸድና እዚ ሰብ ይስሕቀና፣ በቃ እንታይ እዮም እዚኦም፣ እንታይ ዓያሹ እዮም ዝብለና ሰብ ነይሩ። ማይ ጅፍጅፍ ኢልና ክንሓልፍ ከለናስ፣ ዋ እዚኦም ዓያሹ እዮም፣ በቃ ልቢ የብሎምን ንበሃል ነይርና። ሓደ ሓደ ከዓ በቃ እዚ ናይ ውጭ እናረኣኹም ገለ ዝብለና። ንሕና ግን በቃ ብጣዕሚ ደስ ስለ ዝብለና ክነሕልፎ ስለ ንደሊ እዩ። ናይ ሰብ ባህሪ ንገብርን፣ ናይ ከባቢ ምናምን ኣየገድሰናን። እሱ እቲ ሞመንት እቲ ማይ እናተወቃዕና ምናምን እሱ ድሓር ድሕሪ 3 ዓመት ሰብ ምፍላጥ ምስ ጀመረ ገለ እዩ። ቅድሚኡ ግን ን3 ዓመት ዝተመላለስናሉ ቦታ ነይሩ። ማለት ሰብ ይፈልጥን ኣነ ንበይነይ። በዚ ኣጋጣሚ ንሳ 10ይ ክፍሊ እሺ ምስ በለትኒ ንሳ ኣይሓለፈትን፣ ኣነ ሓሊፈና። ካብ ቤት ትምህርቲ ዝኾነት ነይራ፣ ካብቲ ቤት ትምህርትናስ ንእሽተይ ውፅእ ኢልካ ንላዕሊ ቦታ ነይሩ። ፍሉይ ቦታ እዩ፣ ብዙሕ ሰብ እንትን ዘይብለሉ። ካብኡ ተፈዲሰ ንራኸበሉ ቦታ ነይሩ። ኖ፣ መዓልታዊ። እሱ ኢልካ ትኸይድ ናብዚ ቦታ? በቃ መዓልታዊ ኢና ንኸይድ። ኣነ ብኡ ገይረ ድየ፣ ንሳ እውን ትመፅእ። ሜቢ ናይ ገዛ ስራሕ ተልይዋ ገለ እዩ ዘይንራኸበሉ መዓልቲ ተልዩ እምበር፣ ዝበዝሕ ግዜ እቲ ቦታ እሱ ዓብዪ እንትን ኣለና። ኣይትርስዓን እዛ ቦታ። 3 ዓመት ተመላሊስኩም እሞ ኣይትርስዕዋን። ብሓደ ላሃለኹም ለጋጠመ ተጓንፎ ኸ ኣብ 7 ዓመት ሙሉእ ውሽጢ? እሺ፣ ያው ኣብ ኣዲስ ኣበባ እዩ። ከይነገርክዎ ከይደ ኣነ፣ ኣብ 2 ሰሙን እዩ ባይዘወይ ከች ኢሉ መፅዩ። ኣብ 2 ሰሙን ወርኪቡኒ ማለት እዩ። ኣብ 2 ሰሙን ውሽጢ ክመፅእ ከሎ ግን በቃ 10,000 እያ ነይራትና መበገሲት። ኣዲስ ኣበባ ብጣዕሚ እዩ ፀገም፣ ትፈልጥዎ ትኾኑ ኢኹም። እና ኣዲስ ኣበባ ከይድና ፀገምና፣ በቃ ሽዑ ከርተት ዝጀመረ፣ ህይወትና ከርተት ዝጀመረሉ እዩ። ቅድሚ ከርተትማ ቅድሚ ነዊሕ ገይሩ ካብ ዝጀምር። ኢኮኖሚ፣ ያው በቃ ፀገማት ብጣዕሚ ነይሮም። በቃ ኣብዘን 10,000 ዘገልገላ ኣቑሑ ንእሽተይ ገዛዚእና፣ ዕድል እውን ኣይገበርናን። ርጉም ዝኾኑ ሰብኣይ በፂሖምና ገዛ ክራይና፣ በቃ ብጣዕሚ መጨነቂ ነይሩ ኣዲስ ኣበባ። ገዛ ክራይ እውን በቃ ናይ ገዛ ክራይ ንኸፍለሉ ዝሰኣና። ኣነስኳ ጆነይ ኣብ ስራሕ ኣትዩ ፆሙ ዝውዕለሉ ነይሩ እዩ እና ፀገም እሱ እዩ። እዚ ሓሊፍና ኪና። ሓሊፉ እዩ እዚ። ሓሊፉ እዩ። ከቢድ እዩ ነይሩ ማለት፣ ከቢድ ዝኾነሉ ማስ መሲልኪ ኣብ 3 ዓመትና ከባቢ ማለት ናብ ናተይ እውን በቃ ካብ ቆልዓስ ማለት ትሕቲ 18 ኢና ኔና። ወዲ 16 ዓመት ኮይነ እየ ጠይቐያ፣ 17 ምናምን ዘሎ ዓመት ንሓዳር ኣይትሓስብን፣ ንናብራ እዚ ገይረ እዚ ሓዳር ክመርሕ ኣይትብልን ወደ ካብኡ እዩ ጀሚሩ እቲ ጥያቄ። ሕጂ እንታይ ኮይኑ እቲ ፍቕርና በቃ ደስ በሃሊ ነይሩ። ካብ መጀመርያ እስካዕ 3 ዓመት ዘሎ በቃ ከይተራኸብና ኣይንሓልፍን፣ ውሱን መዓልቲ እዮም። ካብኡ እንታይ ዝብል ጥያቄ መፅኡ፣ መቸም ጓል እንድሕር ኮይንካ ከቢድ እዩ። ዕድመ ናይ ወድና ማዕረ እዩ፣ ዕድመና ተመሳሳሊ እዩ። ካብኡ ፈላላይ እንታይ መፅኡ፣ ናይ ሓዳር ናይ ወለዲ ዝብሉ መፅኦም። ማለት እሳ ግዴታ ድሕሪ እተወሰነ ዓመት ሓዳር ትገብረሉ ዕድመ እዩ፣ ህይወት ትምስርተሉ ሰዓታት እዩ። ካብኡ እንታይ መፅኡ፣ ባዕሉ እቲ እንትን ዘምፀልካ፣ እቲ ተፈጥሮ ዘምፀልካ ሕቶ ብምንታይ ኢና ከም ንመሓደር ዝብል ጥያቄ ኣልዒላና። ኣነ ምንም በቃ ከምኡታት ዝብል ሓሳብ ኣይነበረን። ማለት እንታይ ኢና ክንመሓደር፣ እንታይ ኢና ክንበልዕ፣ እንታይ ኢና ክንሰቲ፣ ብቻ ንሳ ኣብ ገዛ ኣላ፣ ኣነ ኣብ ገዛ ኣለኹ። በቃ ከምቲ ዘሎ ፍቕሪ ኢና ክንሕልፍ ናተይ ሓሳብ። ማለት እቲ ዕድመይ እውን ኣይሓስቦን ኣይፈቕዶን። ካብቲ ጥያቄ እሱ ምስ መፀ ግን ከቢድ ኮይኑ ህይወት ካብኡ ጀሚሩ ህይወት ከቢዱ። ማለት እንታይ ድዩ እቲ ጥያቄ እሱ እንታይ የምፀልኪ፣ ሓዳር ኣሎ፣ መርዓ ኣሎ፣ ናብራ ኣሎ፣ ህይወት ኣሎ፣ ኢኮኖሚ ኣሎ። እሱታት ሓሳብ መፅኦም እምበር ናይ ስራሕ ከሰርሕ እየ፣ እዚ ሞያ ክሕዝ እየ ዝብል ሓሳብ ኣይነበረንን ኣብቲ ሰዓት እሱ። ንእሽተይ ናይ ገዛ ካራምቡላ ስራሕ ነይራትኒ፣ ቅርሺ ይረክብ ነይረ እየ፣ ተወሰነ ቅርሺ ይረክብ ነይረ እየ። ንዓ ጊፍት ዝኸውን፣ ንሓደ ሓደ ዝሽፍኑ ቅርሺ ኣይስእንን ነይረ። ሕጂ ንዓይ እንታይ ሸዊድኒ፣ ተን ቅርሺ ሰብ ፍቕሪ ብስጦታ ብጊፍት፣ ብሓደ ሓደ ኣብ ሓደ ቦታ ከይድካ ዝኾነ ግዜ ምሕላፍ፣ ምስሓቕ፣ ምጭዋት ጥራሕ እዩ ዝመስለኒ ነይሩ። ግን ህይወት ከምኡ ኣይኮነን። እቲ ቀፂሉ ዝመፅእ ነገራት ኣይሓሰብካዮ? ኣይሓሰብክዎን። ሕጂ እንታይ ይሽፍነኒ ነይሩ? ተን ቅርሺ፣ ተን ተወሰነ ቅርሺ ኣይስእንን ነይረ። ንዓኣ ጊፍት ዝበሉ፣ ንዓኣ ዝኾነ ነገር ዝገዝአሉ ምኽንያት ቅርሺ ነይሩኒ እዩ። ሕጂ ብምንታይ ኢና ክንናበር፣ ብምንታይ ኢኻ ተናብረኒ ዝብል ጥያቄ መፅዩ። ካብኡ በቃ ልበይ ጠጠው ኢሉ። ሰሙን፣ ክልተ ሰሙን፣ ከባቢ ወርሒ ዝኸውን ተጨኒቐሉ። ከምዚ እውን ኣሎ እዩ። ድሕሪ ተወሰነ ግዜ ይፈላለ ኢለያ ነይረ። በቃ ወሲነ፣ ወሲነ ኣነ ሓሲበ ኣስተንቲነ፣ ኣነ ኣይኮነክን በቃ ርክብና ኣብዚ ከቋርፅ እዩ ኢለ ነጊረያ። በቃ ዓቢዳ እንታይ ክትኮን። ማለት ብምንታይ እየ ከመሓድራ ዝብል ሓሳብ ምስ መፀ ድዩ? እወ። ሕጂ እቲ ናይ መፃኢ ክትሓስቦ ከለኻ ብጣዕሚ እዩ ከቢድ ኣብቲ ዕድመ እሱ ኮንካ። ንእሽተይ ዕብይ ኢልካ እኮ ናይ ስራሕ እንታይነት ትፈልጥ ኢኻ ምናምን። ኣብቲ ሰዓት እሱ ምንም ኣይፈልጥን ነይረ። ከምኡ ዝብል ሓሳብ ናብ ርእሰይ ምስ መፀ በቃ፣ ብዙሕ ዕድላት እየ ዘቋርፀላ ኣለኹ እዛ ቆልዓ። ብዙሕ ተስፋ እዩ ዘለዋ፣ ብዙሕ ደላይ ኣለዋ። ካብቲ ኣነ ዋላ ከንብራ እየ ዝብል ሓሳብ ይሃልየንስ፣ ካብቲ ኣነ ዘንብራ ብላዕሊ ከንብርዋ ዝኽእሉ ሰባት ክትረክብ እያ። ዕድላ እየ ዘበላሽየላ ዘለኹ ዝብል ሓሳብ መፂኒ። ካብኡ ምስ ባዕለይ ተደጋጋሚ ተዛሪበ፣ መጨረሻ ግን በቃ ከይደ፣ ከምዚ ነቋርፆ ገለ ኣይኮንኩን ኢለ፣ ኣነ ንስኽን፣ ኣነ ንዓኺ ኣይኮነክን፣ ንስኺ ኣብ ካሊእ ደረጃ ክትበፅሒ ኢኺ፣ ብዙሕ ዕድል እየ ዝዓፅየልኪ ኣለኹ፣ ናተይን ናትክን ርክብ ኣብዚ ተቋሪፁ እዩ። ካብኡ ንወርሒ ዝኣክል ተዓፃፂና በቃ። ማለት ወሲነ ኣነ ካሊእ ህይወት ንክትሙክር። ወርሒ ትፅውዐኒ፣ ትበኪ፣ በቃ ንውሽጠይ እናበኸኹ ኣነ እቲ ስምዒተይ ንኸየርእያ ንውሽጠይ እናበኸኹ፣ ኣይ ኖ ኖ፣ ማለት ትበኪ እያ ዘላ እኮ ቅድሚ ኮይና፣ ንምንታይ ከምዚ ትብል፣ ከመይ ጌርካ ከምዚ ትብል ኢላ እናነብዐት ኣብ ቅድመይ፣ እቲ ንብዓት ኣይኮነን ተራእዩኒ። ማለት ሕዚ ነቢዓ እሺ ክብላ እየ። እሺ ኢለያ ርክብና ቀፂሉ ማለት ከዓ ናታ ህይወት ተቋሪፁ ኣሎ ማለት እዩ። እቲ ዝነበረ ዓብዪ ደረጃ ወሪዱ ኣሎ ማለት እዩ። በቃ ኣብዚ ኮይና ክንደይ መዓልቲ ትፅውዐኒ። በቃ ከም እንታይ እሞ ክብለኪ፣ እናበኸየት እያ ትጥይቐኒ። ኖ ኖ ክኾን የብሉ። ናይ ኖ ኖ። ናተይ ናትክን መጨረሻና እዚ እዩ። ንወርሒ ተመላሊሰ፣ ግን ኣምላኽ ኣይፈቐዶን ይመስለኒ። ኣይከኣልኩን። ንሳ እውን ተስፋ ክትቆርፅ ኣይከኣለትን። ሕጂ እንታይ እዩ ነይሩ? እሳ ተስፋ ቆሪፃ ካሊእ ህይወት ተትጅምር ሓደ ነገር እዩ ነይሩ። ኣነ እውን ብኡ ገይረ ክቕፅል ነይረ። ወርሒ በኽያ። ኣብ ሓዘን እያ ነይራ ወርሒ ሙሉእ። እና በቃ ተመሊስና ናብኡ ህይወትና ክንጅምር ክኢልና። ኣብዚኣ ግን ወርሒ ሙሉእ በቃ ኣንሕና ክንፈላለ ኣለና። እስኺ ዝሓሸ ህይወት እዩ ዘድልየኪ፣ ኣነ እቲ ህይወት እሱ ከንብረኪ ኣይክእልን ክብለኒ ከሎ እኒ ሕዚ ኢሎምኺ እዮም፣ ኢሉኪ እዩ ጆኒ። እና ኣማንና ማኪ ኣብ ህይወትና ኣብ ሽረ እዮም ዝርከቡ። ከምኦም ዝገበረልና ሰብ የለን። እና ናብኡ ከይዱ በቃ እቲ ፍቕሩ ይገልጸለይ፣ ከም ዘሎስ የርእየኒ። በቃ ንፈላለ ኢሉኒ ንዓይስ ከም ዘሎ የርእየኒ ንዓይ። ንምንታይ በቃ ጸዊዐ፣ ንምንታይ በቃ ተቖሪጽካ በቃ ንቑረጽ በቃ ንቆራረጽ ገለ ይብሎ እሞ ከም ዘይቆረጸ እውን እኮ የርእዮ ኣለኹ። ግን በቃ እቲ ፈተና እውን ግዲ ኮነ ኢለ እየ ባዕለይ ኣትየዮ። ኖ በቃ እዚ ኩሉ ሰብ ሰሚዑ፣ እዚ ኩሉ ሰብ ዕድለይ ክንደይ ኢሉ ከቋርጾ ኣይክእልን ኢለ ያው ወርሒ እንትን ምሰልና ኣብ ወርሕና በቃ ተዓሪቕና በቃ ክንወጾ ኣሎና ተባሂልና፣ እቲ ፈተናታት ዝመጸ ይምጻእ ክንወጾ ኣሎና ተባሂልና ተዓሪቕና ማለት እዩ። ግን በቃ ኣብዚ ወርሒ እሱ ከይቆርጽ እውን ይገብረኒ። በቃ ፍሽኽሽኽ እናበለ እዩ ዝኸድ ዝኾነኒ ክምሽ። መልሓሱ እያ ኖኖ ዘሎ እምበር። እወ በቃ ዝኾነ ስታይት ሕዚ እወ ክንራኸብ ከለናስ። ኣብ ዝኾነ ንእሽተይ ከተማ ምስቲ ምዃና ትራኸብ ኢኻ። ዋላ ኣብ ኣንጎሎ ወይ ክትሓልፍ ምናምን ትራኸብ ኢኻ። ወዲኤ እናሃለኹ ባዕሉ እዩ እንትን ዝወፅእ። ቆሪፀ ከም ዘይቆረፅኩስ ውሽጠይ በቃ ኣነ እኮ ይሕዞ እየ ዘለኹ፣ ባዕለይ ይሕዞ እየ ዘለኹ፣ ግን ዘርእዮ ካሊእ እዩ። ውሽጠይ ካሊእ እዩ ዝብለኒ ኣሎ፣ ዘርእዮ ዘለኹ ኣክት ከዓ ካሊእ እዩ። ከምዚ እናበልካ ንስኻ ከመይ ጌርካ ኢኻ ትፈላለ ትብለኒ። ይርኢ እንድየ ኣለኹ እንትንካ። ኖ ኖ ኣነ ከምዚ ኣይበልኩን። ከምኡ ኮይኑ ግን ሓሊፉ ናይቲ ማሕበረሰብ ጫና ዘምፅኦ እዩ ይመስለኒ። ናተይ እውን ብዙሕ ጠየቕቲ እኒአዋ ምናምን ምስቱ ምዃኑ ብቱ ናቱ ጫና እዩ ናብኡ ሓሳብ እንትን ዝመፀለይ። ካብኡ ግን ንሳ ተስፋ ክትቆርፅ ኣይከኣለትን። ተመሊስና ከዓ ከም ሓድሽ ፍቕርና እንትን ክብል ጀሚሩ ማለት እዩ። ካብኡ እንታይ ሓጊዝኒ፣ ንሳ እውን ከምዚ ዓይነት ስራሕ ዘይትምኩር ፈርኒቸር ገለ ምባል ጀሚራ። ካብኡ በዚ ኣጋጣሚ ከመስግኖም ዝደሊ ኣማንና ማኪ። ኣማን እውን ብዙሕ ሞያ ነይርዎ፣ ዓርክና እዩ ማለት ኣብቲ 3 ዓመት ዝነበርናዮ ውሽጢ ንሶም ይፈልጡ እዮም። ሓደ ሓደ ግዜ ምስኦም ከድና ቡና ነሕልፍ ኢና፣ ቡና ንሰቲ፣ ግዜ ነሕልፍ ኢና። ማንም ኣይፈልጥን፣ ንሶም ብቻ እዮም ዝፈልጡ። በዚ ኣጋጣሚ የቐንየልና። ብጣዕሚ የቐንየልና። ካብኡ ንሱ እውን ምምኻር ጀሚሩ። ከምዚ ዓይነት ስራሕ እሞ ዘይትምኩር፣ ከምዚ ምሳይ እንዳወዓለ መፂኡ። ካብኡ ንእሽተይ ድሕሪ ወርሒ እየ ዝብለኪ ኣለኹ። ወርሒ ግን ኣነ ከቢድ ጭንቀት ነይሩኒ። እንታይ ክሰርሕ፣ እንታይ ክገብር? ክሰርሕ?